ኣብዚ ሕጂ ሰዓት ዓለም ዘነጋግር ዘሎ AI ብምጥቃም ዝተፈላለዩ ፎቶታት ናብ ቪድዮ ብምቕያር ብዙሓት ሰባት ምንጭ ኣታዊኦም ናገበርዎ ይርከቡ ብኸመይ ንዝብል ሕጂ ስቴፕ ባይ ስቴፕ በቀደም ሰዓብ ከሪኤኩም ሓቢርኩም ንጽንሑ ሰላም ነዚ ቻናል ሓደሽቲ ዝኾንኩም ክብሮም ይበሃል ናብ ዩቲዩብ ቁም ነገር ንምርኣይ ተኾንኩም ትመጹ ሳብስክራይብ ብምጋር ቤተሰብ ኩኑ ሕጂ ብቐጥታ ናብቲ ቪድዮ ወስደኩም ንኣብነት እዚ ሕጂ ዘሪኤኩም AI ገይረ ዝሰርሕዎ ቪድዮታት ኣሎ ንሱ ርኢና ንመለስ መጀመርታ ናብ ጉግል ትራንስሌተር ንኸድ ማለት እዩ ብድሕሪኡ ኣብ ጉግል ትራንስሌተር ኣቲና ብትግርኛ እቲ ዝደለናየ ፎቶ ከመይ ዓይነት ገይሩ ከም ዝህበና ናብ እንግሊሽ ንቕይረልና ንጽሕፎ ማለት እዩ እንግሊሽ ንጽሕፍቶ ኮይና ብቐጥታ ናፍታ ቀፂለ ዘሪኤኩም ስቴፕ ክንሰግር ንኽእል ኢና ተዘይ ኮይኑ ግን ንኣብነት ሕጂ ኣነ ኣብዛ ጉግል ትራንስሌተር እዛ ፎቶ እዚኣ ስታይላ ከይቀየርካ ብዘለታ ራፕ ምሲልካ ሃበኒ ክብሎ ይኽእል እየ ስለዚ እዚኣ ናብ እንግሊሽ ንኽትቀይረለይ ማለት እዩ መጀመርያ ስቴፕ እዚኣ ንሰርሕ እንግሊዘኛ ፐርፌክት ተናገርቲ ኮይና ግን ምንም ዓይነት ጉግል ትራንስሌት ምግባር ኣየድልየናይ ማለት እዩ ስለዚ ዛብዚኣንያ ከምዚኣ ገይረ ፅሕፋ ማለት እዩ እዛ ፎቶ እዚኣ ስታይል ከይቀየርኪ ራፕ ኣምሲልኪ ወዲ 10 ዓመት ቆልዓ ገጹ ተመሳሳሊ ሃብኒ ኢለ ፅሕፈ ኣለኹ ካብኡ ናብ እንግሊሽ ክንቀይራ ኢና ማለት እዩ ከምዚኣ ገይራ ናብ እንግሊሽ ምስ ቀየረትልና እዛ እንግሊሽ እዚኣ ኮፒ ጌርና ንወስዳ ማለት እዩ ናብታ ካልአይቲ ስቴፕ ማለት እዩ ናብ ቻት ጂፒቲ መጀመርያ ጉግል ትራንስሌተር ጌርና ኣለና ካብኡ ብምቕፃል ናብና ክንከድ ናብ ቻት ጂፒቲ ማለት እዩ ታ ናብ እንግሊሽ ተቀየረት ኮፒ ቱ ክሊፕቦርድ ኢልና ናብ ቻት ጂፒቲ ናቱ ማለት እዩ ከምዚያ ኢልና ምሳኣተና ኣፍታ አስክ ኤኒቲንግ ትብል ፐስት ንብላ ብድሕሪኡ እታ ፎቶ ክነእትዋ ኢና ኣብዛ ናይ ፎቶ ምልክት ዝንያ ነኺእና ዛ ፎቶ ክንቅይራ ዝደለና ክነእትዋ ኢና ማለት እዩ ንኣብነት ኣነ በዚ ኣጋጣሚ ናይ መርከብ ቦኒቷ መሪፀ ዘለኹ ማለት እዩ ስለዚ ዛ ናይ መርከብ እቴ ካብኣ ከምዚኣ ኢላ ምስ ኣተወትለይ ብቐጥታ ኣብዛ ንላዕሊ ዝንያ ጨረር ነኺአ ሰንድ ክብላ ማለት እዩ ብዛ ጸላም ሂባህኒ ሕብሪ ኣብኣኹ ቃዒ ካብኡ ርኢዋ ያው ናይ ኮኔክሽንኩም ብጣዕሚ ፈጣን እንተኮይኑ ኔትወርክኩም ብጣዕሚ ቀልጢፉ ከምፀልኩም ማለት እዩ ፕሮሰሲንግ ኢሜጅ ትብለላ ስለዚ እዚኣ ንእሽተይ ንፅበያ ርኢዋ ወዲ 10 ዓመት ራፕ ዝመስል ልክዕ ከም መርከብ ቦኒቷ ኣምሲላ ሂባትንላ ማለት እዩ ካብኡ እዚኣ ጥውቕ ኣቢለ ዳውንሎድ ክብላ ክወርዳ ኣብዛ ናይ ታሕቲ ኣረውንያ ጥውቕ ኣቢለ ማለት እዩ ዳውንሎድ ክብላ ካብኡ ብዙይ ኣብ ቻት ጂፒቲ ፎቶና ዳውንሎድ ጌርና ወዲእና ኣለና ማለት እዩ ካብዚ ብምቕፃል ናብ ኢና ንኸይድ ንዝብል ማለት እዩ ብቐጥታ ናፍታ ሳልሰይቲ ስቴፕ ኢና ክንከድ ማለት እዩ ሳታያ ናብ ክሮም ንኸይድ እንታይ ዓይነት ብራውዘር ኢኹም ትጥቀሙ ኣነ ክሮም እየ ዝጥቀም ካብኡ ናብ ክሮም ከይድና እንታይ ንገብር ኣብዛ ክሮም ኣቲና ታይልና ንፅሕፍ ድሪም ና ዶት ካፕከት ዶት ኮም ድሪምና ዶት ኮም ኤአይ ኢልና ንፅሕፍ ማለት እዩ ብሓፂር ዋላ ድሪምና ኤአይ ኢልና ክንፅሕፍ ተለና ብቐጥታ ይመፀልና እዩ ማለት እዩ ከዓ ናብዛ ኤአይ እዚኣ ኢና ክንኣቱ ማለት እዩ ታ ኣብ መእተዊ ዝነገርኩኹም ኤአይ እዚኣ ትመስል ማለት እዩ ካብኡ ብድሕሪት ኢና ክንገብር ኣብዛ ናይ ታሕትንያ ኣብዛ ታሕቲ ናይ ከንፈር ትመስል ቅርፂ ዘለዋ ቦታ ኣላ ፕላስ ትመስል እዚኣ ኒኣ ቅሪበ ዘሪኤኩም ዘለኹ እዛ ፕላስ ኮይናስ ናይ ከንፈር ቅርፂ ዘለታ ንነኸኣ ማለት እዩ ንሳ ምስ ነኸኣናያ እንታይ ዝብል የምፀልና ኢምፖርት ካራክተር ዝብል የምፀልና ማለት እዩ እቲ ናይ ዓንቶ ዘዳለናዮ ናይ መርከብ ቦኒቷ ፎቶ ወዲ 10 ዓመት ጌርካ ሃብኒ ዝበልናዮ ኣፕሎድ ኢልና ነእትዎ ማለት እዩ ካብኣ እዛ ፎቶ ሰሌክት ጌርና ናብ ጋላሪ ተወስደናያ ንሳ ነእትዋ ማለት እዩ ብድሕሪ እዚ እዚኣ 100% ምስ በለት ኣብ ቀፃሊ ድማ
ናይ 15 ሰከንድ ዝቀረጽናያ ኦዲዮ ወይ ከዓ ኣቐሚጥናያ ዝጸናሕና ኦዲዮ ንሳነእትዋ ማለት እዩ ኣብዛ ኣፕሎድ ኦዲዮ ትብል ነኺና ነእትዋ ማለት እዩ ኦዲዮ ምስ መረጽና ናብ ፋይል ወሲዱ ኦዲዮ ምስ መረጸና ካብኡ ብድሕሪኡ ግን እዚ ኦዲዮ ነእትዎ 15 ሰከንድ ክኸውን ክኽእል ኣለዎ ብድሕሪ እዚ ኣብዛ ታሕትኒያ ጀነሬት ንብላ ማለት እዩ ፍሪኡ ምንም ክፍሊት የውልይ ጀነሬት ንብላ ማለት እዩ ብድሕሪኡ ፕሮሰስ ምግባር ትጅምር ማለት እዩ ኣብዚ ናይ ታሕቲ ዝኒአ ፕሮሰስ ምግባር ክትጅምርያ ማለት እዩ ረይዋ ጀሚራንያ ኣብዚ ግን ናይ ኮኔክሽን ጉዳይ ሕጂ እውን ኣገዳሲ እዩ ፈጣን ኮኔክሽን ድሕር ደኣ ኮይኑ ምንም ዝድንገሉ ነገር የውልን ማለት እዩ ብቐጥታ እዩ ጀነሬት ገይሩ ዝህበና ማለት እዩ ሕጂ ብዝገርም ኩነታት እዛ ፎቶ እዚኣ ናብ ዝናገር ቀየራ ክትበና እያ ማለት እዩ ብዝተፈላለዩ ዓይነታት ፕላትፎርም ክንለቆ ንኽእል ኢና በተለይ ናይ ባዕልና ድምፂ ተኾይኑ ብጣዕሚኡ ዝጠቕመና ንዩቲዩብ ዋላ ክንለቆ ንኽእል ኢና ማለት እዩ ሕጂ ረይዋ ትሪእዋ ኣለኹም እዛ ቪድዮ ጀነሬት ገይራ ሂባትና እኒኣ ማለት እዩ ሕጂ እዚኣ ኣብዛ ላዕሊ እኒሃ ኣሮው ንኽኢና ዳውንሎድ ዝርኢና ዳውንሎድ ንገብራ ማለት እዩ እዛ ቪድዮ ዳውንሎድ ንገብራ ዳውንሎድ ንምጋር እውን ብዙሕ ዝድንጎ ይኮነን ማለት እዩ ሕጂ ኦፕን ኢልና ክሪኣ ኢና ማለት እዩ እንታይ ትመስል ታብ ቪድዮ ሕጂ ጀነሬት خبط يخبطن خنفاس تخبط تخستو تيبل ويكاس تركيبه ويكا تخست يلن ويكا واو بزقرم غيرا سريحتنا الله سلازي بخمزي تتقيمنا محبراو ميدانا كنعب نخلينا آتاوون كنركب نخلينا مالك إذا فيديو زي حقازي تكوينا عند حدارخيكما لايك شير سابسكرايب بمقار أتوابعني حبيركم نسلت سنحكم عزيز مسجن سسناين عخم صنحو بسلام